ونستغفره ونستهديه، ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له، ونشهد أن لا إله إلا الله وحده لا شريك له، ونشهد أن محمدا عبده ورسوله وصفيه من خلقه وخليله، بلغ الرسالة وأدى الأمانة ونصح الأمة وتركنا على محجة بيضاء ليلها كنهارها لا يزيغ عنها إلا هالك. فصلوات الله وسلامه عليه وعلى آله وصحبه الطيبين الطاهرين ومن اهتدى بهداهم واقتفى أثرهم بإحسان إلى يوم الدين. ክቡራት ኣሕዋትን ኣሓትን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ቀጺለ ድማ ካብ ራድዮ ሰላም ሰላምታይ የቕርበልኩም። ደሓን ንኽትህልዉ ኣብ በቦታኹም በዓል ዓቢ ተስፋ እየ። ከምቲ ትፈልጥዎ ክቡራት ኣሕዋትን ኣሓትን፣ ትሕዝቶና ኣያመን ማዕዱዳት፣ ቁሩባት መዓልቲ እየን። ሃየ ሓቦ ንግበር፣ ናብ ረቢ ንጓየየ፣ ከምቲ ረቢ ዝኣዘዘና ኣብ ክቡር ቁርኣኑ፣ ወሳሪዑ ኢላ መግፊረትን ምን ረቢኩም። ኣብ ካልእ ኣያ ድማ ኢሉ ክቡር ጎይታ፣ ወሳቢቁ ኢላ መግፊረትን ምን ረቢኩም። ወሎሚ ንሕና ኣብ ወርሒ ረመዳን ዘለናዮ ወርሒ መግፊራ እዩ፣ ወርሒ ምሕረት እዩ፣ ወርሒ ዕጥቂ ምንናር እዩ። ሃየ ሓቦ ግበሩ ክቡራት ኣሕዋትን ኣሓትን። እዚ ዓቢ ዕድል ረቢ ሂቡኩም ዘሎ ስቕ ኢልኩም ኣይተሕልፍዎ። ብዝከኣለኩም ተቓለሱ። ኦ ክቡራት ኣሕዋትን ኣሓትን፣ ትሕዝቶና ሎማዓንቲ መቐጸልታ ናይ ብልጸት ቅያመ ሌል እዩ። እሱ ኸኣ ቅያመ ሌል ድማ እንታይ ማለት እዩ? ለይቲ ተሲእካ ምስጋድ። ብሓበሻና ድማ ብልዎ ኣስተራዊሕ። ኣስተራዊሕ ምስጋድ ኣብ ረመዳን። ዝሓለፈ ደርሲ ተዘራሪብና ኔርና ኢልና፣ ክቡራት ኣሕዋትን ኣሓትን፣ እኑ ለይቲ ምስጋድ ሓደ ካብቲ ስራሓት ናይ ሳልሒን እዩ። ወዲ ሰብ እዚ ዕድል እዚ ክሓልፎ የብሉን፣ ክሰግድ ኣለዎ። ወለው ክልተ ረክዓ ይኹና፣ እወ፣ ወለው ክልተ ረክዓ ይኹና፣ ምሸት ምሸትሲ ነፍስኻ ርሓመላ ክሰግድ ኣለካ። ግን ኣብ ወርሒ ረመዳን ዝያዳ ኣጅሪ ይረክብ ቅያመ ሌል። ሕጂ ሓደ ሓደ መስረጃታት ዘኪርና ኔርና። ብተወሳኺ ኸኣ ሎማዓንቲ እዚ ዝስዕብ ከኣ መስረጃ ዘበራትዓና፣ ናብ ጾም ዘጓየየና ኸኣ እዚ ነምጽእ ንብለኩም። ኦ ክቡራት ኣሕዋትን ኣሓትን፣ عن معدان بن أبي طلحة اليعمري قال: لقيت ثوبان مولى رسول الله صلى الله عليه وسلم. እዚ ثوبان ያዕኒ ባርያ ናይ ሰይድና መሓመድ ሰለላሁ ዐለይሂ ወሰለም ነበሩ ማለት እዮም። فقلت: أخبرني بعمل أعمله يدخلني الجنة، يدخلني به الله أو يدخلني الله به الجنة. أخبرني بعمل أعمله يدخلني الله به الجنة. أو قلت: بأحب الأعمال إلى الله. فسكت، ثم سألته فسكت، ثم سألته الثالثة فقال: سألت عن ذلك رسول الله صلى الله عليه وسلم فقال: عليك بكثرة السجود، فإنك لا تسجد لله سجدة إلا رفعك الله بها درجة وحط عنك بها خطيئة. يا سلام، يا سلام። ኣብዚ ثوبان مولى رسول الله صلى الله عليه وسلم ይብል፣ فقلت: أخبرني بعمل أعمله يدخلني الجنة. እዚ ኣቢ ጠልሓ ኣልያዕሙሪ ይሓትት ንመን? ንተውባን። ثوبان ከዓ ምስ ሰይድና መሓመድ صلى الله عليه وسلم ዝነበረ እዩ፣ ይኸድሞም ነይሩ ንሰይድና መሓመድ عليه الصلاة والسلام። ሕጂ ይሓቶ ስቕ ብል፣ ይሓቶ ስቕ ብል። ዳሕራይ ኢልዎ፣ እዚ ሕቶ ትሓተኒ ዘለኻ ሓቲተዮም ኣነ ንሰይድና መሓመድ صلى الله عليه وسلم፣ እዚ ዝስዕብ መልሲ በሉኒ። عليك بكثرة السجود فإنك لا تسجد لله سجدة። እምበኣር ተገደስ፣ ኣገዲስካ ስገድ፣ ኣገዲስካ ስገድ። عليك بكثرة السجود፣ ተገዲስካ ኣብዝሕ ምስጋድ። ሕጂ እቲ ስጁድ ሓደ ካብቲ ስራሓት ናይ ሰላት እንድዩ። ነታ ሰላት ሰላት ኣክንዲ ዝብልዋ ስጁድ ይብልዋ። ንምንታይ? لأن እቲ ዝለዓለ ዝበለጸ ስራሕ ኣብ ሰላት ስጁድ እዩ። لذلك ኢሎም ሰይድና መሓመድ صلى الله عليه وسلم أقرب ما يكون العبد من ربه وهو ساجد። ሕጂ ነታ ሰላት ሰላት ክንዲ ዝብልዋ ስጁድ ኢሎም ዝጽውዕዋ። እዚ ብሓደ ሸነኽ እዩ። ስለዚ ኩሉ ሻዕ ንስኻ ኣብ ስጁድ ንክትሰግድ ኣበይ ኢኻ ትረኽቦ? ኣብ ሰላት ትረኽቦ ስጁድ፣ ኣብ قراءة القرآن تلاوة ትረኽቦ ስጁድ፣ ኣብ سجدة الشكر ድማ፣ ኣብዘን ሰለስተ እዚኣተን ይርከባ። ተረዲኣትኩም? ሕጂ عليك بكثرة السجود፣ يعني ሰላት ኣብዝሕ። ሰላት ከዓ ምብዛሕ፣ እቲ ዝበለጸ ሰላት ድማ ኣበይ እዩ? ምሸት እዩ። ድሕሪ ልዕሻ ቅድሚ ወትሪ ምስጋድካ ከክልተ ረክዓ፣ ከክልተ ረክዓ፣ 11 ረክዓ ተምጽእ። እዚ እቲ ዝበለጸ ስራሕ ሰላት ማለት እዩ፣ ብድሕሪ ፈሪዳ እዚ ይርከብ። ሕጂ ክቡር ሓወይ፣ ክብርቲ ሓፍተይ፣ እንታይ እዩ ጥቕሙ? ድሕሪ ኣነስ ለይቲ ተሲኤ ሰጊደሲ እንታይ ጥቕሚ ረክብ? እንታይ ፋይዳ ይረክብ? ሽፉ እንታይ ይብሉ ሰይድና መሓመድ? ዝሰገድካያ ሰጅዳ፣ እዛ ግንባርካ ኣብ መሬት ድሕር ደኣኒ ኣውሪድካያ ንረቢ ኢልካ፣ ረቢ ስብሓነ ወተዓላ ደረጃኻ ሓፍ የብሎ። ወሓደ ነገር ዘንብኻ ካብ ዘንብኻ ድማኒ የጉድሎ፣ ድምስሰልካ። وحط عنك خطيئة። ሓንቲ ደረጃኻ ላዕሊ ትኸይድ፣ ወሓደ ካብቲ ዘንብኻ ድማ ይወርድ። ሕጂ እቲ ደረጃ ክንዲ ምንታይ ከም ምዃኑ፣ ምብዝሑ ምውሓዱ ኣይንፈልጥን ኢና። ላኪን እታ ሓንቲ ደረጃ ንገዛ ርእሳ ዓባይ እያ፣ ወወዝናሃ ዓብዪ እዩ። ርኢኹም? እዚ ሕጂ ደረጃ ሕና ንብሎ ዘለና የውም ኣልቅያማ ወይ ቅድሚ የውም ኣልቅያማ ምስ ሞትካ ኣብ ቀብርኻ እዛ ደረጃ እዚኣ ክትሪኣ ከለኻ ብጣዕሚ ተሐጉሰካ። ላን ንስኻ ወዲ ሰብ ኣብ ቀብሩ እንድሕር ኣትዩ ሓንቲ ሓሰና ይደልያ፣ ንሓንቲ ሓሰና ነዛ ሱብሓነላህ የሬት ይብል። ኸላስ ሽዕኡ ተዓጽዩ እዩ። ወዲ ሰብ እንድሕር ደኣ ሞይቱ ሰለስተ ነገር፣ ካብ ሰለስተ ነገራት ተደይ ኮይና ካልእ ኩሉ ዕጹው እዩ። علم ينتفع به، ولد صالح أو صدقة جارية፣ ከምቲ ዝበሉና ሰይድና መሓመድ ሰለላሁ ዐለይሂ ወሰለም። ኢዘን ኣብዚ ሓዲስ እዚ ይብሉና رفعك بها الله درجة وحط عنك بها خطيئة። ስለዚ ሕጂ እዚ ኣብ ማንም ግዜ እዩ፣ ኣብ ማንም ግዜ ትረኽቦ ኣጅሪ እዩ፣ እንድሕር ደኣ ሰጊድካ ብለይቲ ማለት እዩ። ኣብ ግዜ ረመዳን ደኣ ከመይ ክኸውን እዩ? ኣብ ግዜ ረመዳን ብብዝሒ ኣጅሪ ሒዙ ረክብ፣ ብብዝሒ ደረጃ ሒዙ ረክብ። ርኢኹም? لأن ሰይድና መሓመድ ሰለላሁ ዐለይሂ ወሰለም ኢሎም ኣብ ረመዳን ማለት፣ من قام رمضان إيمانا واحتسابا غفر له ما تقدم من ذنبه። ጸወታ ኣይኮነን። እዚ እዛ ما تقدم من ذنبه ረቢ ክምሕረካ እንከሎ፣ ኸላስ ንጀና ኢኻ ማለት እዩ። ካብዚ ኩሉ መሃላልም ናይ ጀሃነም ድሒንካ ኣለኻ ማለት እዩ። ጸወታ ኣይኮነን። ወዲ ጀና ድማ ተኾንካ ኣብ ኣዱንያ፣ ወዲ ጀና ድሕሪ ኮንካ፣ ረቢ ድማ ኣብ ኣዱንያ ኣየጥፍኣካን፣ ይሕልወካ። لذلك እቲ عتق من النار ናጻ ኮንካ ኣለኻ ማለት እዩ፣ ካብ ሓዊ ጀሃነም ክሳዕ ጀና ትኣቱ። ወላ ንስኻ ብዕድሜኻ ብድሕሪ ናጻ ምባልካ ተቐመጥ 50 60 ሰና፣ ላኪን ንስኻ እዘን 50 60 ዓመት ተሪፈናኻ ዘለዋ ኣብ ሳልሕ ዓመል ኢኻ ከተውርደ ማለት እዩ። ሕጂ ኣብዚ ይብልዎ ኣለዉ ሰይድና መሓመድ፣ ለበዋ ናይ ሰይድና መሓመድ እንድዩ፣ መልሲ ናይ እቲ ዝበለጸ፣ እቲ ዝለዓለ ዓመል ሳልሕ ንገረኒ ኢሉ ምስ ሓተቶም፣ ነቢ ዓለይሂ ሰላቱ ወሰላም፣ "عليك بكثرة السجود" በልዎ ንብለኩም። "عليك بكثرة السجود።" እዚ ኸዓ ካብ ግዊ መዓል ክሳድ ምሓድ፣ እሳን ድማ ምንታይ ይርከባ? ኣብ ሰላት ቀንዲ ፈርዲ ይርከባ እየን፣ ኣብ ሱናታት ይርከባ እየን። ላኪን ኩሉ እዚ ሕና ንብሎ ዘለና፣ ነዚ ቀጥ ኣቢልካ ምስ ሓዝካ፣ ተወሳኺ ድማ ኣጅሪ ናብ ረቢ ዘቕርበካ ኸዓ ቅያመ ሌል ኣብ ሙሉእ ዓመት። ብተወሳኺ ድማ ኣብ ወርሒ ረመዳን። ኣይትረስዕ ከኣ፣ ኣብ ወርሒ ረመዳን ድማ ሓንቲ ለይቲ ኣላትካ። ኣብኣ እታ ለይቲ እቲኣ እንተ ደኣ ሰጊድካያ፣ ክንደይ ይሕሰበልካ? ዳርጋ ንረቢ 83 ዓመት ዒባዳ ዝገበርካሉ ኢኻ። ያ ሰላም፣ ያ ሰላም። እዚ ዕድል እዚ ከምዚ ገይሩ ረቢ ክበና ከሎ፣ ናባይ ቀረቡ፣ ናባይ ኣብሉ፣ ዱዓ ግበሩ ክብለና ከሎ፣ ክቡር ጎይታ፣ ናብኡ ክንቀርብ፣ ናብኡ ክንከይድ እንከለና፣ እዚ ንዓና ዓብዪ ርሕመት እዩ፣ ዓብዪ ኼር እዩ፣ ክቡራት ኣሕዋትን ኣሓትን። ስለዚ ለባም ነዚ ክሰምዕ እንከሎ፣ ከምዚ ኢሉ ረቢ፣ እወ፣ ይጓየ፣ ናብቲ ዓመል ሳልሕ ይኸይድ። ስለዚ ርኤ፣ "إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر።" ሪኹም፣ "ليلة القدر خير من ألف شهر።" 83 ዓመት 4 ወርሒ እየን ዝመጻ። 1000 شهر እዚኣተን። ንስኻ ሽዓ መዓልቲ ደው ኢልካ እንድሕር ሰጊድካ እሞ፣ ረቢ ስብሓን ወተዓላ እንድሕር ወፊቕካ፣ ዳርጋ 83፣ ያዕኒ ዑምር ማለት እዩ። ከም ህይወትካ፣ ዳርጋ ህይወትካ ንረቢ ዝሰገድካሉ። ስለዚ ኣይንሕመቕ፣ ኣይንሕመቕ ክቡራት ኣሕዋትን ኣሓትን፣ ኣብዚ ኣጸቢቕና ንቃለስ። ሃየ፣ እዋን ዱዓ እዩ ሕጂ እውን፣ ዱዓ ኣይትረስዑ፣ ዱዓ ግበሩ። "وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። والله أعلم، وصلى الله وسلم وبارك على نبينا محمد. قم وتقرب، أد فرضك كي تحظى بذاك الرضوان. بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات. هيا فانهل من